ፍቅር ኢየሱስ ነው ፍቅር ጳውሎስ ሲሉ በአንቋ ሰብን መላእክትን በአንቋ ሰማይ እንዳተዛረብኩ ተመጻሁ ትእምርትን ተአምራትን ተገበርኩ ትንትንን ተኾንኩ ፍቅር ሃብ ዘይህልወኒ ጽልጭል ከም ዝብል ጸናጽል ፍቅር ኢየሱስ ነው ፍቅር ኢየሱስ ነው ፍቅር የፍቅርን ትርጉም ያጣ ሰው ወደ ኢየሱስ መጥቶ እኛስ የፍቅር ልጆች ነን ከፍቅሩ እንጀራ እንጠግባለን አታሐሳስባኹም ዕርዩ ቤተሰብነት አቀድሙ ሰማያዊ ነገር አቀድሙ አይተጻባጸቡ መሰብ እኛስ የፍቅር ልጆች ነን በፍቅሩ እንጀራ እንጠግባለን ኣብ ህይወት ክትጥዑ ኣብ ህይወት ክትልምልሙ እንድሕር ደሊኹም ነቲ እግዚአብሔር ዝሰርሖ ነቲ እግዚአብሔር ዘቆሞ ነቲ እግዚአብሔር ዝገበሮ መሰረት ሃሌሉያ ንሱ ድማ ደቂ ዓዶም ንቅዱሳን ስድራ ቤቱን አምላኽ ሃሌሉያ ተቀበልዎ አባላትናቱ ኢኹም ተኻፈልትናቱ ኢኹም ዝተወለድኩምሉ ማንነት እዩ አኽብርዎ ሃሌሉያ ሃሌሉያ ንዑ ኸይገበርኩም ካልእ ክትገብሩ ኣይትፈትኑ ነዚ ኸይፈለጥኩም ነዚ ኸይተረዳእኩም ከተገልግሉ ኣይትተሃንደዱ ካልእ ዘይኮነ ኢልኩም ኣይትሕሰቡ ብሩኻት ዘርኢ ቤተሰብነት ኣቐድሙ ካብ ኣገልግሎት ቤተሰብነት ይዓቢ ካብ ናይ ባዕልኻ ጉዳይ ቤተሰብነት ይዓቢ ተወለድናሉ ማንነት ስለ ዝኾነ ኣሕዋተይ እዚ ምውላድ እዚ ድማ ስቑኢሉ ዝመጽ ኣይኮነን ብናይ ኢየሱስ ክርስቶስ መስዋዕቲ እዩ ሃሌሉያ ናይ ብሓቂ ንጎይታ ተፍቅሩ እንድሕር ኮይንኩም ጳውሎስ ከም ዝበሎ ንሕናስ ንሕዋት ነፍቅሮም ኢና ኢሉ ሃሌሉያ ንሕና ንሕዋት ነፍቅሮም ኢና ከምቶም ገሊኣቶም ርእሶም ምስ ካልኦት ዝዕቅኑ ምስ ርእሶም ዝዕቅኑ ንሕና ከምኡ ኣይንገብርን ኢና ቶም ከምኡ ዝገብሩ ኢልዎም ኣእምሮ የብሎምን ኢልዎም በቃ ርእስኻ ምስ ካልእ ኣይዕቀንን እዩ ቤተሰብ ኢኻ ቤተሰብ ኢኺ ሃሌሉያ ሃሌሉያ ሰይጣን ዝነደቆ ንሕና ኻ ብኸምዚ ነፍርሶ ጉጉይ ምህረታት ናይ ሃይማኖት ምህረታት ንሕና ድማ በዓል ኣምላኽ ሓደሽደሽ ነብሎ ጸላኢኻ ጽላእ ፈታዊኻ ፍቶ ከም ተባህለ ሰሚዕኩም ኣለኹም ኢሉ ኢየሱስ ኣነ ግን ኣብለኩም ኣለኹ ጸላእትኹም ኣፍቅሩ ኢሉ ጽላእ ኣይኮነን ኣብዚ ኣፍቅር እዩ እንዳተጸላእካ ኣፍቅር እንዳተሓመኻ መዓድ ሃሌሉያ መን ከም ዝስዕር ክንረአ ኢና ሽዑ ላካዶ ሳላባድያ ጽልኢ ኣይስዕርኒ ብፍጹም ስዕር ይፈልጥኒ ፍቕሪ እዩ ዝስዕር ኢየሱስ ብፍቕሪ እዩ ንዓለም ኣሸኒፍዋ መይቱ ሓጢኣት ኮይኑ ኣብ ክንዲ ኩሉ ሰብ መስዋዕቲ ሓጢኣት ኮይኑ እዩ ንዓለም ስዒርዋ ስለዚ ነቲ ኢየሱስ ፍቕሪ ዝገበሮ ነቲ ናይ ኢየሱስ ክርስቶስ ፍቕሪ ዝሰርሖ ስራሕ ቤተሰብ ንምምስራት ዝኸፈሎ ዋጋ ኣነ ንስኻትኩምን ብስጋዊ ድሌትናን ትምኒትራትናን ከነፍርሶ ኣይንኽእልን ኢና It's impossible ነቲ ዘፍረስክዎ ተመሊሳ ካብ ዝሓንጾስ ጌገኛ ምዃነ የርኢ ኣለኹ ኢሉ ጽልኢት እንደቑ ሓጹር ኣይትግበሩ ሓጹር ቀጽሪ ኩሉ ኣፍሪስዎ ኢየሱስ ሃሌሉያ ስድራ ቤቱን ኣምላኽ ኢኹም ሃሌሉያ ስድራ ቤቱን ኣምላኽ ውሉድ ኣምላኽ ኣባ ኣቦ ኢሉ ዝጽውዕ መንፈስ የተቀቢለ መንፈስ ይተቀቢልኪ አቦነቱ ንኹልና እዩ ንስኹም ንትፈትዎ ንስኹም ንትጸልዎ ኣነ ንዝፈትዎ ኣነ ንዝጸልኦ ንኹሉ ሓደ እዩ አቦነትና ንኹሉ እዩ አቦ ዝኾነና ንኹልና እዩ ንዝፈትውና ወላ ንዝጸልኡና ናይ ኩላትና አቦ ይኽብርና ኣምላኽ ይኹን ሃሌሉያ በዛ ሓቂ ዝኽንስዕር ኢና
بذا حق زغن عوتنا بذا حق زي حقنا مسرت كنسرتنا مسرت نبياتنا حوارياتنا نزيد يزمسل بيتسب النتي يسرح عليت سر زبصب يكونن عركي عركها ما حزاها حفتها نو عبيت عملاخ نوري يخوم يقبرني بيتسب النتي حواتي عم مسرت نبيات حواريات التندوكم دق عدم نقدسان هاليلويا بيتسبون عملاخ يخوم منبر أجايسن متعتنياتن أيكم كمن هاليلويا نشنجلان أي شيطان عدنا ينهبوني نخبرنا عملاخ يخون آمين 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 فكر يسوسنا فكر يسوسنا وفكر يا فكر نترجم يا تاسو ودا يسوس متويك مساو الناس يفكر لجوجنا كفكرون جران تقبلن آمين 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 صدر بيت عمله قال علامة يقولون قال قدام النتات يقولون صدر بيت عمله قدام النتو እግዚአብሔር آمين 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 قدام النتو እግዚአብሔር قال ايدما مسحواتو هوينو نعملاخ مملاخي نعملاخ مخباري هاليلويا سالسايدما بتتوهبو ጸጋ نحد حدو مكلغاليو كبرنا عملاخ يكون ناي بيتسب عملاخ ملليزي آمين حجي حنت سكن دخبوكم حوهم كوينو ديس معكم سبزحرقكم دبلكم بعل سياس بعل سي تقبروني تقبرتني let it go right now let it go قيمتا صلي استفلالي عينت مقدي اب هيوت زتغوداكم ነገር ስፔሻሊ እስቅዱሳን አሕዋት በይንና ክንሐንጽ አይንኽእልኒና በይንና ክንህነጽ አይንኽእልኒና let me give you a chance ወሓት አሕዋተይ ዝተማሃርናዮ ነገር ኣብ ተግባራዊ ዒልና ኢና ንወጽእ ያዕንትኹም ዓመቱ ናይ እግዚአብሔር መንፈስ يحقزكم let it go let it go عبزخونه يخون سب بدل نحر لكم عبزخونه يخون سب قيمتات لكم عبزخونه يخون سب حزنكم لو ነገር نحر له let it go باهم وغن عدا ايحلكم بجكا فقري منم عينت ነገር አይሃለሁም ናይ ብዛዕባ ካልእ ሰብ ወላ ሓንቲ ክትገብሩ ይትኽእሉን ኢኹም ሓላፍነት ክትወስዱ ትኽእሉ ብዛዕባ ርእስኹም ጥራሕ እዩ ሓውኹም እዩ ሓፍትኹም እያ ኣብ መስቀል ተወዲ what do you do let it go ይኺድ ግደፍዎ زغوايكم ابتوشتكم بعلسيا دبلكم تخيد دفوا نرأسخ ايو حرنت نرأسخ ايو حرنت نرأسنا ايو حرنت بيتسب عملاخ زقدمنا عملاخ نقدموا عملاخ ندحر كوينو نعملاخ ندقدمنا كنشكم كالت صلئي بأس كنشكم عين خلنينا برختكم كيتعزوا let it go موارستون كريستوس ندحر دا خوينا كريستوس زغبرو إنا نغبر كم ناي كريستوس مكرا يبصحنان نسو ام مسقل كوينو بدلنا يو خلنا ኃጢአትና ተሸክሙ ዝገብሩ ወይፈልጡን የምንዳበለ ስለሰአልቱ ከይተረፈ ጸልዩ let it go حواتي let it go ናይ ቤተሰብ ኩርፊያ ናይ ቤተሰብ ባእሲ don't worry
ولا حانتي تقول للكنيا ولا حانتي تقول للكاني ولا حانتي تقول للناني عين تقول للمننا let it go بيت سبع أملاخ ناي سماي زيغا عليت أملاخ دحركو إنكا مللينا فقري خلا يكون مللينا فقري أبعيو خين السما مع نخلينا it doesn't matter فقرنا جنابوتوي قد إنه قعد سبات كنكون أي جبأني نوري فقر يسوس نو فقر يسوس نو فقر يا فقرن ترقوم يا تسود يسوس متويك مسو እኛስ የፍቅር ልጆች ነን ፍቅሩ እንጀራን ጠግባለን نحن نحوات نفكرو منا يا سلامنتاي يسوس كومو يلي ممهرن قويتان دو تبلن لهم تصبق قبركم أنا ممهرن قويتان كنسي اقرهم كاب حسابكم نسخاتكم لما خم سلازا خام ممهرنا نبلسنينا خاب تعب حونا هاي نبلسنينا سوز قبورا إنا نقبر يقرأ يبل يقرأ خانبل نحنا مارات يبلنا مبدلنا خم تبدلنا كنرئيو نسعرو قاقاتا يلن no we forgive that's it let it go قبائنا خي كبد ندحر دليخم كلاتنا تقيمنا يو سبات تشكيمنا ندحر مزينا نقدميت كن كيداي نخلنينا let it go ازي محرت يقريتا ان لما مدلو بيت بوتا دا انبر تهنا نوصاص علو مدرخ يكون انت فطيرو دلو كاب كريستوس نمحرلو كاب تبخر حونا بيتسب بقى مرات يلنا حواتي let it go فقر يسوس نو فقر يسوس نو فقر يا فقر نترقم يا تسو ودا يسوس متو يكمسو الناس يفكر لجوجنا كفكرو انجران تقبلن حوز قل قتالي مصحف قدوس دحرا يبلني نو بلو حواتي أنا قتالي كون أنا بيتسب عملاخي حوي إذا فكري حفتي إذا فكري سوكي ديس أجرمنت خفت طريق علي بات صلا إني صلا إيتي يكونن صلا إخاي يكونن صلا أي يكونن صلا إنا يكونن ناي حساب مفل لاي مالت صلئي مالت هيكونن نو مفتاح نصا مخان كاوسط ነገር የለም ብሩሃት حوات يا حيل اللو هنا خطفديو አይተድለዩ هنا مفداينا እግዚአብሔርዩ ንብጻይካ ወይ ድማ ንሐውኻ ከምታ ዝገበረኒ ክገብርኤ አይትበል ኢሉ መጽሐፍ ቅዱስ ቀሊል ይኹን ዝምር ንኽእሊና ዓው ክንብል ንኽእሊና ነዚ እንድሕር ዲ ሓጊዙና ግን ነትን ክርስቶስ ዝመስል ህይወት ክንነብሮ ተዘይክኢልና ግን ርእስና ምፍታሽ ከድልየና እዩ
ተቀጺረ ለኹ ተቀጺረ ተቀጺረ ተኸሊለ ለኹ ተኸሊለ ተኸሊለ ብደምካ ኢየሱሰይ ብደምካ ኢየሱሰይ ብደምካ ኢየሱሰይ ብደምካ ፍትወይ ተቀጺረ ለኹ ተቀጺረ ተቀጺረ ተኸሊለ ለኹ ተኸሊለ ተኸሊለ ብደምካ ኢየሱሰይ ብደምካ ፍትወይ ሃሌሉያ ሃሌሉያ ፍቁስ ይበልኩም ኣሕዋተይ ጸላኢ ይብልኩምን ጸላኢና ሰይጣን ዲያብሎስ ተኸሳሲ ኣሕዋትና ድማ ተደርቢኡ ሃሌሉያ ሃሌሉያ ክብርን መንፈስ ቅዱስ ይኹን ሃሌሉያ ናይ እግዚአብሔር መንፈስ ኣብ ልዕለይ ስለ ዘሎ በሉ እስኪ አባ አቦ ኢሉ ዝጽውዕ መንፈስ ወዱ ኣባይ ስለ ዘሎ በሉ እስኪ አቦ ዝመደቦ አቦ ዝሓሰቦ ንዓይ ዝመደቦ ኣብዚ ሰሙን እዚ እግዚአብሔር ከም ውሉዱ ከም ስድርኡ ዝመደበለይ በረኸታት እዚ ሰሙን እዚ ኣብ ህይወተይ ኣብ ቤተይ ኣብ ኣገልግሎተይ ኣብ ስርሐይ ኣብ መንፈሳዊ ዕቤተይ ኣብ ምእታው መውፅአይ ክከናወን ይበሉ እስከጆ ክከናወን ይበሉ ሓሊፈ ኸይድ ይበሉ ካብ እግዚአብሔር ዝተላዕለ ውሉድ ካብ ምዃነይ ዝተላዕለ ካብ መንፈስ ቅዱስ ዝተላዕለ ካብ ናይ እግዚአብሔር ምዃነይ ዝተላዕለ ኣብ ህይወተይ ጽቡቕ ነገር ክኸውን ይበሉ ክከናወነለይ ይበሉ ናይ ዓወት ሰሙን ይበሉ ናይ ምስላት ሰሙን ይበሉ ናብ እግዚአብሔር ናይ ምቕራብ ሰሙን ይበሉ ናብ እግዚአብሔር ናይ ምጽጋዕ ሰሙን ይበሉ ፈቃድ አምላክ ናይ ምግባር ሰሙን ይበሉ ናይ እግዚአብሔር ነገር ናይ ምግባር ሰሙን እዩ አሜን ናይ እግዚአብሔር ፈቃድ ዘከናውነሉ ሰሙን ይበሉ እስኪ እግዚአብሔር ድማ ምሳይ ኮይኑ ዝዓየሉ ሰሙን ይበሉ እስኪ ናይ እግዚአብሔር መደብ ሐሳብ ዘተግብረሉ ሰሙን እዩ እዚ ሰሙን እዚ በሉ ናብ እግዚአብሔር ናብ ናይ እግዚአብሔር ነገር ዝጽጋዓሉ ንላዕሊ ገጸይ ሓፍስ ብለሉ ኣብ ህይወት ብብዙሕ ዝገዝዓሉ ሰሙን እዩ ናይ ኢየሱስ ክርስቶስ ህይወት ናይ እግዚአብሔር ህይወት ኣብ ህይወተይ ዝሰርሓሉ ሰሙን እዩ በሉ ካብ ዝሓለፈ ሰሙን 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 ዝበለጸ ካብ ዝሓለፈ መዓልታት ዝበለጸ ካብ ዝሓለፈ ወርሒ ዝበለጸ ካብ ዝሓለፈ ዓመት ዝበለጸ ኣብ ህይወተይ ብናይ እግዚአብሔር ነገር ዝዓብየሉ ብናይ እግዚአብሔር ነገር ዝውስኸሉ ብናይ እግዚአብሔር ነገር ዝዓብየሉ ብናይ እግዚአብሔር ነገር ዝጠሕሰሉ ሰሙን አሜን in the name of Jesus ኣብ ኩሉ ነገርኩም ምክንዋን ይኹነልኩም ኣብ ኩሉ መገድኹም ምስላጥ ይኹነልኩም ኣብ ኩሉ መገድኹም ምዕባይ ይኹነልኩም ኣብ ኩሉ መገድኹም ናይ ቴሪቶሪታት ለውጥ እትገብርሉ እትወርስሉ እትጠሕስሉ ሰሙን ይኹነልኩም አሜን ጀምሪ ሕጂ ጀምሮ ሕጂ አሜን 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 ኣብዚ ሰሙን ዝበሉ በታ ኣብ ክርስቶስ ዘሎ ህይወት እቲ ኣባይ ዝሰርሕ ህይወት በሉ ጠጣው ዘብለኒ ጻልማት ዝሕዘኒ ጻልማት የለን ጥሒሰ ክሓልፈ ጥሒሰ ክግለጸ ስድራ ቤት ኣምላኽ ስለ ዝኾንኩም ናይ እግዚአብሔር ስለ ዝኾንኩም ውሉድ ኣምላኽ ስለ ዝኾንኩም ፈቃድ ኣምላኽ ዝፍጽመሉ ናይ እግዚአብሔር ነገር ዝገብረሉ ሰሙን ይበሉ ንክርስቶስ ዝመስለሉ ናብ ክርስቶስ ዝዓብየሉ ናብ እግዚአብሔር ዝጽጋዓሉ ኣብ ህይወት ብዙሕ ዝገዝዓሉ
ሰሙንዮ አሜን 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 ሃሌሉያ ጸላኢ ዝሓንጸጸልኩም ጸላኢ ዘቐመጠልኩም ኣብ እምሮኹም ዝተቐመጠ መልክዕኩም ዝቐየረ ናይ እግዚአብሔር ዘይኮነ ማንነት ኣብ ህይወትኩም ዝተሳዕለ ከም ዘይኮነልኪ ከም ዘይሳለጠልኪ ከም ዘይኮነልካ ዝተነግረካ كل نجارات كله يفرسله أمين يفرسله بيس يفرسله هذا شيبل بيسوس عبيتكم بركة يتصوع الله حيدة نجاركم ممزح يبل الله وحد نجاركم ممزح يبل الله أب هيوت مكسع يبل الله أب هيوت مكسع يبل الله أب هيوت مكسع يبل الله أمين بلو عبيتكم نشتي نجار عيه حلو أمين بلو أب هيوتكم نشتي نجار عيه حلو عب እግዚአብሔር ሒስኩም አይተዋሃዱ عب እግዚአብሔር ሒስኩም አይተናአሱ ብርቱ እግዚአብሔር ሒስኩም አይተድከሙ ልዑል እግዚአብሔር ሒስኩም አይተዋረዱ በናዝሬታው በኢየሱስ ክርስቶስ በተወለድኩም ሙሉ ማንነት በተወለድኩም ሙሉ በተጸዋዕኩም ሙሉ በተስተኸፈለልኩም በትዝኾንኩም በው ተገለጹ በኢየሱስ ስም በው ተገለጹ በኢየሱስ ስም በው ተገለጹ በኢየሱስ ስም በው ተገለጹ በስም ኢየሱስ በው ተገለጹ በስም ኢየሱስ በው ተገለጹ በስም ኢየሱስ በው ተገለጹ በስም ኢየሱስ እዜ አፍደገት እዜ ከፊትልኩም ሲውልሲ ይውልሲ ናይ እግዚአብሔር ዓቅሚ አይድርት ኣብ ዓቅሚ ይኮነን ኣብ ተዘለኽዮ ስታተስ አይኮነን ኣብ ጅባኹም አይኮነን ኣብ ዓሌትኩም አይኮነን ኣብ ዘርኢ ይኮነን ተወሊድኩም ዘለኹም መንግስቲ ተወሊድኩም ዘለኹ መንግስቲ ኣቲኻዮ ዘለኻ ቤተሰብ ተወሊድ ካሉ ዘለኻ ቤተሰብ ሓያል ቤተሰብ ሃብታም ቤተሰብ ሙሉእ ቤተሰብ ጥዕና ሙሉእ هابتي ملو ورقي ملو برور ملو حيلي ملو قزعات ملو سلطان ملو هاليلويا أما نفسكن حنسب يمسكر لك بصراحك أي تقاقني بمقبار زفلت زقدمو ديبلو نجرات أمخل نجرات مزازمي أمقبار ودر ألبو منم زي قدر أدرو سلع عليه بعل سلطان سلع عليه بعل حيلي دلايو ناي مقبار عقمي دلوه إتسب سيتقلقله ببعلو أملاخ زخونه بينو كقبر زخيل أملاخ كم زي بلكله مقدخي زقنا علكي أنا إيه قدميخي زواتس أنا إيه ندنقر صد زبلو أنا إيه
أفنجستات زعجسو أنا إيه أفزفره صد زبل أنا إيه هاليلويا كألتو أملاخنتو لعل خلو دما أبونتو تريلو مقديزي You will come back with a testimony. أباتنت እግዚአብሔር تريلو التسقرقرلو مقدد يكونس تقرملو مقدي ناي أملاخ أبونت أبهيوتكي تريلو قدميخ حالفو مقدخ ترقلك مقدخ عريلك خلو يدرقلو كقدمك خلو دافولا ساتيا كاندو ال برادياستوفانا كاديس تلابوا فيلدا سورا ديا كندا فورا حديث تاباندا فولا قلصم እግዚአብሔር ዝገለጸሉ ካልነት እግዚአብሔር በቃ መዛዘሚታት ዝገብረሉ ሊፓርቮሳቲ ላጋንዳ ጄራዳስ ታላቮዋ መደምደምታ መዛዘሚ ጽቡቅ ማዕፀዊ ዲዛይን ደለው ነገር ፓጊቫስቶላቫ ኢየስ እግዚአብሔር نزغ قبري مقتاوكن موصاكن بእግዚአብሔር ዝተሐለወዩ ናይ እግዚአብሔር መልአኽ ማቶልቫሲካታ ተናንስቲ ከም ዝበለኦ እንከንከራርወልናዩ ሓሊፉሎ መልአኽ እግዚአብሔር አሉ ቀዲሙክሉ ቪካዶስቲ ማላዲያ I bless you in the mighty name of Jesus. Come in, go and come back in peace. In Jesus' mighty name. Divine protection is on you. ملكت እግዚአብሔር يا أمجدي سلا أخي تقعكي أمجدي زفرارخ كيكون فكي ملكتنا እግዚአብሔር أبونتنا እግዚአብሔር أبهيوت كله in Jesus name hallelujah praise the Lord hallelujah hallelujah أنا እግዚአብሔር زراي زخونالو صبر الله واي أنا أداوكم على العلو زراي زخونالو صبر الله እግዚአብሔር زسر يلو እግዚአብሔር زتعبقلو እግዚአብሔር زماغوتلو እግዚአብሔር ዝዛረበሉ ሰቢር ለሆ ሃሌሉያ praise God በቃ አና ይለሎ በቃ ሓደ ሰብሲ ከመጽ እግዚአብሔር ዘር ይለይ ዝብል ሰብ ከመጽ next week አሜን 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 እንታይ ዝብል ሰብ እግዚአብሔር ዘር ይለይ አታ እግዚአብሔር ዘር ይለይ እግዚአብሔር ከዘር ይልክር ይለሁቲ እግዚአብሔር ከዘር ይልካይር ለሁት ታወይ ሃሌሉያ እግዚአብሔር ከዘር ይልኪ ይርእሎ ስፔሻሊ ዩ ባዕልኺ ከተርክብዮ ዘይትኽእል ነገር just በቃ ኢድ አምላኽ ሙኻኑ እግዚአብሔር ከም ዝዘረየልኪ ምልክት ብዘለዎ መገዲ very soon እግዚአብሔር ኣብ ህይወት ከዓብ ነገር ክገብር እዩ በቃ ሁላትና ንምስክሮ ኣብ ህይወትካ ዘለቕለቕ ዝበለ ነገር ኩሉ ከግጥሞ ኣብ ዝእምሮኻ ኤክስፒሪየንስ ጌርካዮ ደይ ትፈልጥ ሰላም
ካብ ኩሉ ኣእምሮ ዝበልጽ ሰላም ኣምላኽ በክርስቶስ ኢየሱስ ልክ ገለ ነገር ክረባበሽ ጸኒሑ ከምዚ ሙዚቃ ጸኒሑ ጸጥ ምስ በለ ዝስማዓካ ርግኣት ህድኣት እግዚአብሔር ካብ ህይወትካ ነገራት አልዒሉ ካልምነስ ቻቦር ዳቫካዲ ዘታ ንልብኻ ብኩሉ ዝመልእ ኤቭሪ ስትራግላት ናብ ኣእምሮኻ ዝለኣኽ ዝበለ ሁሉ ፊርሲ ዳርት ርሱን መንትጋት ኩሉ ሃሌሉያ እግዚአብሔር ህይወትካ ሪፍሬሽ ባተን ተሸኒፉ ካሉ ዝመሰለካ ነገራት ከም ሓድሽ ሪቫይቭ ዝገብረሉ ሰሙን እዩ ሰሙን እዚ يس حجة بقول الله هاي أتعني إلك እግዚአብሔር ክመጽእኸሉ ወይ ያ ታብ ትገብር ብዙሕ ነገር አለ ዘለቕለቕ ዝበለ ክሰጥም ክወድቕ ደሎ ክወድቕ ክኹላዕ ዘለዎ ነገር ድማ ክኹላዕ እዩ لعل كل دما كاب كل أمر زبل السلام أملاخ رأسها يا كم زحول ما يستجج أبسب أمرها فرش كجبر يرى الله زيابير freshness يا كابتي treasure night ماي تلعله ولا نعشت الصورات استخلز مسل بازرز قبره كان كربيو يا كالمنس نايل بناء مروهد أت بيو yes Lord أبلو كل حتوي أبلو